سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እየ እግዚአብሔር ይመስገን። ንስኻትኩም እውን ኣብዚ ዘለኹም ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘየለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከፍለኩም ሰናይ ምክትታል። ኣነ ፈቃሪ እየ፣ ብፍቅሪ እውን ብዙሕ ኣሕሊፈ እየ። ገና ንእስት እንከለኹ እየ ብፍቅሪ ተለኺፈ ኣዝየ ዘፍቅሮ ንዕኡ ብርቱዕ ፍቅሪ እዩ ነይርኒ። ፍቅሪ ሓያል እዩ፣ ናብ ብዙሕ ዓዘቕቲ እዩ ዘእትወካ። እዚ ናተይ ግና ዓዘቕቲ ኣይኮነን፣ ሂወት እዩ። መወዳእትኡ ጥዑም ሂወት እየ ኸሲበሉ። መብራህቶም ብጣዕሚ እየ ዘፍቅሮ። ካሊእ መግለፂ ፍቅሪ ክረክብ ስለ ዘፅግመለይ ግና ብኣዝየ ዘፍቅሮ ጥራሕ ይተሓዘለይ። ከም እንፋቐር ርክብ ከም ዘለናን ስድራና ይፈልጡ ነይሮም። ያው ከምቲ ማንም ጓል ኣንስተይቲ ናይ ፍቅሪ ርክባ ግልፂ ዘይትገብር ኣነ እውን ብውሽጠይ ሒዘዮ ነይረ። ኣብ መንጎ ግና ብሕቡእ ከም እንራኸብ ናይ ቀረባ ቤተሰብ ምስ ፈለጠ ከይወዓለ ከይሓደረ እዩ ከይዱ ነቦይ ነጊርዎ። ኣቦይ ኣይተጸበየን ነይሩ። ደንጊጹ ሓሪቑ ኣመና ተበሳጭው ካሊእ ዘይፈልጦ ኣቦዩ ኮይኑ ጸኒሕኒ። ብኻሊእ እዩ ዝኸውን ኢለ ፍጹም በዚ ጉዳይ እዚ ክጠርጠር እውን ኣይከኣልኩን። ኣቦይ ኣብ ንደት ኮይኑ ይጸኒሕኒ። ፀዊዕኒ ድማ እዚ ቆልዓ ወዲ መን ምዃኑ ትፈልጥ ዶ ኢሉኒ። ሓውሲ ድንጋፀ ኮይነ መንቆል ዓበልክዎ። ንሱ እቲ ፈቆዶ ኣንጎሉ ደው ኢሉ ቀዘም ከብለክ ዝውዕል ዘሎ ኣይፈለጥክዮም ማለት ድዩ እንትብለኒ ኣመና ደንግጽኩ። ኣይከኣልኩን። ነብሰይ ብምሉኡ ሓያል ሙቐትን ፍርሕን እዩ ሒዙኒ። ናብዝኣቶ ጨኒቑኒ መሬት ተኸፊታ ክትወሕጠኒ ብሂደ መሬት እየ ክጥምት ጀሚረ። ኣንታ ባባ እንታይ ትብለኒ ከም ዘለኻ ኣይተረድአኒ ክብሎ ሓሲበ። ኣቦይ ግና ነዳድዩ ፈሪሐዮ ኣፍ ክምልሰሉ ኣይከኣልኩን። መልስለይልኒ። ሕዚ ግን ኣፈይ እውን ኣይተኸፈተለይ። ተደፊኤ መሬት ምጥማተይ ቀጸልኩ። ድሕሪ ሕዚ ምዝ ሰብዚ እንተርእኪ ንነብሲ ክሕሰብላ በለኒ። ብሕርቃን ጓህሪ ዝመስል ፉርያ ተዒንቱ ኣፍጠጠለይ። ሕዚ እውን ምንም ኣይመለስኩሉን። ንሱ ግና መጠንቀቕትኡ ኣሕሊፉ ኣብ ኮፍ ዝበልኩሉ ገዲፉ ንወፂ ኸደ። ከይጸናሕኩ ንመብራህቶም ረኺበዮ። ኣቦይ ዝበለኒ ኩሉ ነገር ነጊረዮ። ድሓነይ ትጨነቒ ኣቦ ስለ ዝኾኑ እዮም ኢሉኒ። እዚ ዘረብኡ ግን ኣይተዋሓጠለይን። ከም ዘይተዋሓጠለይ ግና ኣብ ገጸይ የፍልጥ ስለ ዝነበረ መብራህቶም ከም ዝበለኒ ጽንሒ ኸርድአኪ ክስታይ ኮዩ። ማንም ኣቦ ውላዱ ብስርዓትን ብንጽሕታን ከም ምርዑ ዝደሊ። ነዚ ድማ ክትርድአለኪ። ኣቦታትና ድማ ክብሮም ኣዝዩ ዘሕስቦም። ስለዚ ኣቦ ክልክዕ እዮም በለኒ። እዚ ኩሉ እንትኸውን ግና ምዕባይ ሓወይ ርእና ይሓሊፉ። ምስ መብራህቶም ተፈላሊና ንገዛ ምስ ተመለስኩ ምዕባይ ሓወይ ብጸርፊ ተቐቢሉኒ። መዋረዲት ስድራ ክብል ጸረፈኒ። ልዕሊ መጠን ይሓሪቐ እንታይ የዋሪደኩም እንታይ ናጠይቡ እዩ ዝኸ እንታይ ኻ ኮይን ከበልክዎ። ድሓን ድሕሪ ሕዚ ግና ከምዚ ፍቆዶ ኣንጎሎታት ተገዲርክ እንተደኣ ርእኪ ወይ እንተደኣ ሰሚዐ ኣእጋርኪ የሲረ ኮፍ ዘብለኪ ኢሉኒ። ልዕሊ መጠን ሓሪቐ ስቕ ክብል ዋላ እኳ እንተፈተንኩ ግን ኣይከኣልኩን። ሰብ ኣይኩን ኣብ ዝባነይ በትሪ ክትዕልብ ኣእጋረይ ክትሰብር ሰብ ኣይኩን እሞ ሽዑ ክንረአየና በልክዎ። ዓብዪ ሓውክየ ብኣይን በቦኽን ጥራሕ ክትእዘዝ በለኒ። እቲ ንዓይ ምእዛዝ ጀምሮ ሞ ድሓን በልክዎ። ሓወይ ብዘረባይ ኣዝዩ ሓሪቑ። ክሳዕ እዚ ትዕግስቲ ከም ዝገበረ ብደንቢ እዩ ኣብ ገጹ ዝንበብ። ኣይከኣለን። ኣብ ጥቕኡ ብዝነበረ ናይ ማይ ብርጭቆ ወቂዕኒ። ንሱ ከይኣኽሎ ካብ ኮፍ ዝበሎ ተሲኡ ምኸድ ክሳብ ዝኣበይኒ እዩ ቀጥቂጡኒ። ዝኩሉ እንትኸውን ግና ኣብ ገዛ ወላ ሓደ መፂኡ ዝገላገለና ኣይነበረን። ብሕማቕ መንገዲ ስለ ዝጎድአኒ ድማ ልዕሊ ሶሙን ካብ ዓራተይ ወረድኩን። ፍጹም ንስድራይ እውን ገጽ ክህቦም ኣይከኣልኩን። በቃ ስድራ ቤተይ ንዓይ ቀንዲ ጸላእተይ ኮይኖም እዮም ተራእዮምኒ። ምግቢ ተሓሲመ ክሪኦም ከለኹ
ቀተልተይ ዝኾኑ ኮይኑ ክሳብ ዝስምዐኒ ኮንኩ ሓደን ኮግና ኣቦይ ካብ ቤተ ክርስቲያን ምስ ተመለሰ ዘረባለኒ ቀኒዒልክ ኮፍ በለኒ ምንም ይመለስኩሉን ቀኒዐየ ኮፍ ኢለ እዛ ጓለይ ኣነ ቦኽየ ንዓኺ ዘሕሸክ እምበር ንዓኺ ዘኽፍአልክ ነገር ክትገብሪ ኣይመርፅን ኣይብህግን ኣይሓስብን እውን ኣሕዋትኪ ኣዴኹ እውን ከምኡ በለኒ ዓይነይ እንዳጠመተ ኣቦ ከምኡ ኣይኮነን ጸላእተይኹም ኣይበልኩን እኮ በልክዎ ደሓን ግና ካሊእ ቂም ከይተሕድሪ እቲ ሓቂ ኽነግረኪ ዛጓለይ ንሕና ንመብራህቶም ጸሊእናዮ ይኮናን በለኒ ድንግጽ ኢለ ኣበይ ደኣ ትፈልጥዎ በልክዎ ደሓን ብደንቢ ኣጸቢቐየ ዝፈልጦ ዛጓለይ ግና ምስ ቆልዓዚ ዝኸውን ነገር የለን በለኒ ንምንታይ ስለምንታይ ኣነ ምዝደለኽዎ ሰብ ናይ መንባር መሰለ ይብለይ ኢለ ተደራረብቲ ሕቶታት ኣዝነኩሉ መብራህቶም ወላድ ኣይርሓቕ እምበር ዘመድ እዩ ስለዚ ዝምድና ክፈርስ ኣይኮነን በለኒ እቲ ዝምድና ኣረዲእን እዩ ኣዝዩ ርሑቕ እዩ ንመውስቦ ብደንቢ ዝፍቀደሉ ደረጃ እዩ ድሕሪ ሰሙን ተላዒለ ጽቡቕ ምንቅስቓስ ጀሚረ ወዲያው ግና ንመብራህቶም ረኺበ ኩሎ ቦይ ዝበለኒ ጉዳይ ዕለልክዎ ስለዚ ብኸምዚ መንገዲ መፍትሒ ክመጽእ ከምዘይኽእል ስለ ዝተረዳዳና ተታሒዝና ክንጠፊእና ወሲና ጠፊእና ናብ ዘይንፈልጦ ቦታ ምስ መብራህቶም ጠፊአ ናብራ ግና ከምቲ ዝሓሰብናዮ ይኮነን መዓልታዊ እንጀራ ኣይነበረናን ብዙሕ ነገር ይጎድለና እዩ ጾምና ከይበላዕና ንብዙሕ መዓልትታት ጸኒሕና ኢና ልዕሊ ግና ክንቅጽል ኣይከኣልናን ኣነ ስራሕ ክጅምር ነይሩኒ ናብ እንዳሰብየ ክሰርሕ ኣትየ መብራህቶም ግና እዚ ዝበሃል ስራሕ ኣይነበሮን ብናይ በይነይ ዝሰራሕዎ ገንዘብ ጥራሕ ክናበር ህልንቆ ይፍቀደሉ ኣለሻ ስራሕ ከይነገረኒ ኣርሒቆ ኸይዱ ጠፊኡ ኣይተመለሰን ኣነ ንበይነይ ጣዕመንን ህይወት ከቢዳትኒ ዳሓይ መብራህቶም እውን የለን ክረኽቦ ጽዒረ ወይከ ናብዚ ኣነ ጠበ ዝብለኒ ይረኸብኩን ልዕሊ ዝኽፀወሮ ስለ ዘይከኣልኩ ዘለኒ ኩሉ ሸይጠ ንገዛይ ተመሊሰ ይኹን እምበር ኣደይ ኣሕዋተይ ገጽ ከሊኦምኒ ኣይኮነን ከዛረቡኒ ንዛና ዓይኖም እኳ ተጸይፎምን እዮም ከምዚ ምዃኖም ስለ ዝተረድአኒ ግና ምንም ክብሎም ኣይከኣልኩን እቲ ዘቋረጽክዎ ህይወት ይቐጺለ ሓደ እዋን ምስ ሓደ ወዲ ተላለየ ጽቡቕ ቀጺልና ሓደ መዓልቲ ንፈለማ እዋን ብሓደ ሓዲርና ጥዑም ለይቲ ብዛሓንቲ መዓልቲ ብሓባር ዝደቀስናላ ግና ኣነ ድቂ ቆጺረ ነዚ ነገር ነጊረዩ ችዲ ዘጥነሰክ ድለይልኒ ደንጊጸ ዓለም ጸሊእ እያ ንምንታይ ዝኩሉ ኣብ ልዕለይ ይደራረበነሉ ክብል ሓሲበ ክሳዕ 6 ወርሒ ዝኾነኒ ማንም ሰብ ኣይፈለጠን ነይሩ ከብደይ ባዕሉ መዓልታዊ ክውስኽን ከሎ እዩ ገዛና ምጥናሰይ ዝፈለጡ ምስ ወለድኩ እዮብ ወደይ ነቡ እዩ መሲሉ በቃ ንኡ መሲሉ እቲ ዝኽሓደኒ ወዲ እዮብ ንኡ ከም ዝመስል ምስ ረአየ ብሓደ ንኹን ሓዳር ንግበር ክብለኒ ጀሚሩ እንተ ኣነ ግና ምስ ምኽሓዱ ዝነበረኒ ንደት እውን ተሓዊሱ ኣቕቢፀ በቃ ኢለ ወደይ ን4 ዓመት ዝኣክል ንበይነይ ዕብዮ ድሕሪ 4 ዓመት ግና ሃንደበት ምስ ካሊእ ወዲ ተፋሊጠ ደሓን ዝኾነ ርክብ ጀሚርና ቀስ ብቐስ እውን ናብ ሓዳር ኣምሪሑ ኣብ ሓዳር ግና ሕጉስቲ ኣይኮንኩን ነይረ ምሒሩ ይሰክር ነይሩ በቃ ሰሰኺሩ ናብ ገዛ ይመጽእ ብዙሕ ኣሕሊፈ ብዙሕ ስቃይ ስለዘይከኣልኩ ግና ተፈላሊና ወዲያው ምስ ተፈላለና ኣነ ናብ ዓዲ ዓረብ ፕሮሰስ ወዲአ የኸይደ ንኣስታት 15 ዓመታት ኣብ ዓዲ ዓረብ ሸቂለ ኣብ መንጎ እዙይ ግና ምስ መብራህቶም ብማሕበራዊ ሚድያ ተራኺብና ብዙሕ ነገር ተቐይሩ ተራኺብና ብዙሕ ዝተቐየረ ነገር ነይሩ ኣነ እውን ወሊደ ብዙሕ መስካሕካሒ ህይወት ኣሕሊፈ ንሱ እውን ብዙሓት ነገራት ከም ዘሕለፈ ኣዕሊሉኒ ንሕፃይ እውን ኣይሓበአንን ዋላ ደኣ ይተሓፀይ እምበር ክምለሰኒ ከም ዝደሊ ነጊሩኒ ብሓቂ ኣነ እውን እቲ ቅድሚ 20 ዓመት ዝነበረና ፍቕሪ ኣይጎደለን ነይሩ ኣብ ዓዲ ዓረብ ዝነበረኒ ናይ ስራሕ እዋን ወዲአ ንዓደይ ተመሊሰ ምስ መብራህቶም እውን ርክብና ብማሕበራዊ ሚድያ ኣይቋረፀን ናብ ዓዲ ምስ ተመለስኩ ድሕሪ 6 ዓመት ግና መፂኡ ተመሪዑ ክወስደኒ ሓቲቱኒ ከምቲ ኣንትዎ ዝበልክዎ እቲ ቅድሚ ዓመታት ዝነበረ ፍቕሪ ኣይጎደለን
በዚ ምክንያት ክሓስበሉ እውን ኣይበልክዎን ቀልጢፈየ እሺ ዝበልክዎ ኣብዚ ሰዓት እዩ ወደይ ወዲ 27 ዓመት እዩ ኮይኑለይ መብራህቶም ናብ ዓዲ መፂኡ ተመርዒና ፕሮሰስ ወዲኡ ሕዚ ኣብ ሃገረ ካናዳ ሕጉሳት ኮይና ዝነብር ኣለና ድሕሪ ዓመታት ናይ ክልቴና ስምዒት ኣይተቐየረን ፍቕርና እቲ ቅድሚ ዓመታት ዝነበረ ስምዒት እዩ ዘሎ በቃ ፍቕሪ ከም ፀሓዩ ዕራርቦ እንተኸደ ወጋሕታ ይምለስ እዩ ተመስገን ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ ነዚ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ነዚ ዛንታ እንተደኣ ፈቲኹምዎ ላይክ ግበርዎ ኣብዚ ቻናል ሓሳብ ርእይቶ እንተደኣ ሃሊኩም ኣብ ናይ ኮመንት መፅሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ነዚ ዛንታ ናብ ኩሉ ሰብ ንኽበፅሕ ሼር ምግባር ኣይተሕመቁ እንዳበልኩ ብቐፃሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝፀናሕኩም ካብ ልቢ እንዳመስገንኩ ሰሰና እዩ